ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ክቡራት ተዓዘብቲ፣ ከመይ ተምስዩ? ርሑስ ቅንያት ናጽነት ክኾነልኩም እናተመነኹ፣ ንሎሚ 14 ግንቦት ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ዜና ዘቕርብን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ፕረዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ንግሆ ከተማ ቤይጂንግ ቻይና ኣትዩ። ጽዋእ ህያብ ናጽነት ኣብ ታሪኻዊ ዕርድታት ንኡስ ዞባታት ሻምብቆን ላዕላይ ጋሽን ምዕሩግ ኣቀባብላ ተገይሩላ። ፋርማሲቲካዊ ማሕበር ኤርትራ ክልተ ዓመታዊ ሓፈሻዊ ጉባኤ ብምቅናዕ ሓዳስ ኣካያዲት ኣካል መሪጹ። ኣብ ዜናታት ወጻኢ ምስ ንሰግር፣ ጀርመን ኣስታት 3 ቢልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ናብ ዩክሬን ክትልእኽ ምዃና ኣፍሊጣ። ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ኣብ ጉዳይ ኒውክለሳዊ መደባት ኢራን ካብ ፖለቲካ ነጻ ዝኾነ መንገዲ ክኽተል መንግስቲ ኢራን ጸዊዑ። ኣብ ባንግላዴሽን ሚያንማርን ተኸሲቱ ዘሎ ህቦብላዊ ማዕበል ከቢድ ንዋታውን ቁጠባውን ክሳራታት ከም ዘውረደ ተገሊጹ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ብዕድመ ፕረዚደንት ቻይና ወግዓዊ ምብጻሕ ንምፍጻም ሎሚ ንግሆ ቤይጂን ኣትዩ። ልኡኽ ሚኒስትሪ ዜና ተዓገስ ፍረዝጊ ዝለኣኾ ጸብጻብ ዳናይት ገብረህይወት ከተቕርቦ እያ። ብዕድመ ፕሬዝደንት ሺ ጂንፒንግ ኣብ ህዝባዊት ሪፓብሊክ ቻይና ናይ ኣርባዕተ መዓልታት ወግዓዊ ምብጻሕ ንምፍጻም ትማሊ ሰዓት 5 ድሕሪ ቀትሪ ናብታ ሃገር ዝገሸ ፕሬዝደንት ኢሳያስ ኣፈወርቂ ሎሚ ኣብ ሰዓታት ንግሆ ከተማ ቤይጂንግ ኣትዩ። ፕሬዝደንት ኢሳያስን ምስኡ ዝተጓዕዘ ላዕለዋይ ልኡኽን ኣህጉራዊ መዓርፎ ነፈርቲ ቤይጂንግ ኣብ ዝበጽሓሉ፣ ምክትል ሚኒስተር ጉዳያት ወጻኢ ሚስተር ሱን ዌዶንግ ብናይ ክብሪ ሰልፊ ዝተሰነየ ምዉቕ ኣቀባብላ ገይሩሎም። ስነ ስርዓት ወግዓዊ ኣቀባብላ ከምኡውን ርክባት ምስ ፕሬዝደንት ሺ ጂንፒንግ፣ ቀዳማይ ሚኒስተር ሊ ኬክያንግ ጽባሕ ክካየድ ምዃኑ ተፈሊጡ ኣሎ። ፕሬዝደንት ኢሳያስን ፕሬዝደንት ሺ ጂንፒንግ ኣብ መንጎ ኤርትራን ቻይናን ኣብ ፖለቲካዊ፣ ቁጠባዊ፣ ፋይናንሳውን ልምዓታውን ከምኡውን ንግዳውን ኢንዱስትርያውን መዳያት ዘላቒ ሽርክነት ንምዕዛዝ ክዝትዩ እዮም። ብዘይካዚ ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያትን ምዕባለታትን እውን ከም ዝዘራረቡን ሓሳብ ከም ዝለዋወጡን ተፈሊጡ ኣሎ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለሚካኤል፣ ከምኡውን ሚኒስተር ንግድን ኢንዱስትርን ኣቶ ነስረዲን መሓመድ ሳልሕ ምስ ፕሬዝደንት ኢሳያስ ኣፈወርቂ ሓቢሮም ተጓዒዞም ኣለዉ። ኤርትራን ህዝባዊት ሪፓብሊክ ቻይናን ወግዓዊ ዲፕሎማስያዊ ዝምድና ካብ ዝምስርታ ሎሚ ዓመት 30 ዓመት ክመልኣ እየን። ዑደት ፕሬዝደንት ኢሳያስ ኣፈወርቂ ድማ ነቲ ኣብ ዝሓለፈ 30 ዓመታት እናማዕበለ ዝመጸ ኩለመዳያዊ ዝምድናታት ኣብ ምድንፋዕ ልዑል ኣበርክቶ ክህልዎ እዩ። ናብ ዜና ዑደት ጽዋእ ህያብ ናጽነት ክንሰግር። ዛጊድ ናይ ሰለስተ ዞባታት ዑደታ ዝዛዘመት ጽዋእ ህያብ ናጽነት ንዞባ ጋሽ ባርካ ድሕሪ ምርካባ ኣብ ታሪኻዊ ዕርድታትን ቦታታትን ንኡስ ዞባታት ሻምብቆን ላዕላይ ጋሽን ምዕሩግ ኣቀባብላ ተገይሩላ። ወኪል ኤሪና ኣካል መብራህቱ መልክዕ ጸብጻብ ንዘዳሎ ትሕዝቶ ገረመስቀል ገረዝግሄር ከቕርቦ እዩ። ብ12 ጉንበት ኣብ ሞልቂ ኣብ ዝተገብረ ስነ ስርዓት ንዞባ ጋሽ ባርካ ዝተረከበት ጽዋእ ህያብ ናጽነት ብኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ላዕለዎት ኣዘዝቲ ሰራዊት እዚ ምዕራብን ካልኦትን ተዓጂባ መስተንክራዊ ቅያታት ኣብ ዝተፈጸመሉ ዕርድታትን ከባቢታትን ዑደት ኣካይዳ። እታ ጽዋእ እኩብ ሓመድ ደንበ ዶራን፣ ማይላም፣ ስንስሕለ፣ ደንበ ኣስመራ፣ ዓዲ ተኽለ ሃይማኖትን ብሽኳን ሰንጢቓ ሓወልቲ ሰማእታት ሻምብቆ ኣብ ዝበጽሐትሉ፣ ብምዕሩግ ኣቀባብላ ህዝብን ሰራዊትን ካብ ንኡስ ዞባ ሞልቂ ናብ ንኡስ ዞባ ሻምብቆ ተሰጋጊራ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ኣብ ዘስምዖ ቃል፣ መበል 32 ዓመት በዓል ናጽነት ብርእሰ ምክልኻል ዝቕለስ ናይ መኸተ ግዜ ብድሙቕ ዓወትና ተዛዚሙ፣ ዝዓበየ ናይ ልምዓት መደባት ብናህሪ ንምቕጻል እጅገና ኣብ ዝተሰብሰበሉ መድረኽ ይበዓል ምህላዉ ፍሉይ ከም ዝገብሮ ብምጥቃስ፣ ጽዋእ ህያብ ናጽነት ካብቲ ኣብ 1997 ወራሪ ጃንዳ ወያነ ብቓጻ ዝቐንጸሎም ሸሞንተ ስዉኣት ዝወደቕሉ ከባቢ ዕማኾ ሓመድ ተወሲኽዋ ዑደት ትገብር ምህላዋ ካብ ውሉድ ናብ ወለዶ ዝሰጋገር ረዚን ትርጉም ከም ዘለዎ ገሊጹ። እታ ጽዋእ ብድሕሪ እዚ ብሰልፊ ሰራዊት፣ ተማሃሮን ህዝብን ተሰንያ፣ ነቲ ኣብ ታሪኽ ምኽባር ልኡላውነት በሪኽ ቦታ ዝሕዝ ዕርድታት ደንበ ሕምብርቲ፣ እላላ፣ ጎሰሞ፣ ጽብራ፣ ግርመ፣ ጸሊም ቀላይ፣ ወዳስ፣ ዓዲ ማእለልን ዴራን ሰንጢቓ ኣብ ታሪኻዊት ባድመ ኣብ ዝበጽሐትሉ፣ ኣባላት ሓይልታት ምክልኻል ኤርትራ ብምዕሩግ ወተሃደራዊ ሰልፍን ተኹሲ ከቢድ ብረትን ዝተሰነየ ድሙቕ ኣቀባብላ ገይሮምላ። ወጋሕታ 13 ጉንበት ድማ ብሰልፊ ሰራዊት ተዓጂባ ኣንፈታ ናብ ታሪኻዊ ቦታታት ሽላሎን ከባቢኡን ብምቕናዕ ንዕርድታት ደንበ ሰምበል፣ እንዳ ሽጉርቲ፣ ዓተኽላይ፣ ጸሊም ርእሱ፣ ዓዲ ሃኪን ጽላለን ድሕሪ ምስንጣቕ ኣብ ሓውሲ ከተማ ሽላሎ ኣብ ዝተኻየደ ስነ ስርዓት ካብ ንኡስ ዞባ ሻምብቆ ናብ ንኡስ ዞባ ላዕላይ ጋሽ ተሰጋጊራ። ህዝቢ ሓውሲ ከተማ ሽላሎን ዓጸጸርን ድማ ብባህላዊ ጸወታን ሰልፍን ተቐቢልዋ። ኣብቲ ምዕሩግ ኣጋጣሚ ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ዑደት ጽዋእ ህያብ ናጽነት ነቲ ቅያ ስጡም መስርዕ ብዝብል ቴማ ብልክዕ ዘንጸባርቕ ምዃኑ ብምጥቃስ፣ እቲ ንኡስ ዞባ ኣብ እዋን ሓርነታዊ ቃልሲ ከም ደጀን ሰውራ፣ ድሕሪ ናጽነት ድማ ቀንዲ ዋልታ ልኡላውነት ብምዃን ቅያታት ጀጋኑ ዝተሰነደሉ ምዃኑ ኣብሪሁ። ሽላሎ፣ ዓድ ጸጸር፣ ሸሸቢት፣ ማይ ቆቋሕ፣ ግራት ማርያም፣ ምኩቲ፣ ጀርበት፣ ሃዳሙ፣ ዓተኽላይ፣ ደርሰነይ፣ ዓዲ ብግዲ፣ ጸሓፋ፣ ኣይነቢ፣ ኣውጋሮ፣ ተኾምብያ፣ ማይ ሽግሊ፣ ኣንቶረ፣ ገረንፊት፣ ዓዲ በርበረን ካልእ ከባቢታትን ኣብ ክልቲኡ መድረኻት መኸተ ዓብዪ ጅግንነትን ሰውራዊ ንጥፈታትን ዝተኻየደሉ ከም ዝኾነ ብኣብነት ገሊጹ። ዑደተ ጽዋእ ህያብ ናጽነት ናብ ንኡሳን ዞባታት ጎልጅ፣ ተሰነይ፣ ፎርቶ ሳዋ፣ ሃይኮታ፣ ጎኘን ባረንቱን ቀጺሉ ኣሎ። ፋርማሲቲካዊ ማሕበር ኤርትራ ትማሊ 13 ግንቦት ኣብ ኣስመራ ክልተ ዓመታዊ ሓፈሻዊ ጉባኤ ኣቃኒዑ። ኣቦ ወንበር ማሕበር ኣቶ እያሱ ባህታ ኣብ ዘስምዖ መኽፈቲ ቃል፣ ፋርማሲቲካዊ ማሕበር ኤርትራ ኣብ ዝሓለፈ 30 ዓመታት ርትዓዊ ኣጠቓቕማ መድሃኒት ንምስፋን ዓመታዊ ቅነ መድሃኒት እናወደበ ኣፍልጦ ሕብረተሰብ ንምዕባይ ክሰርሕ ምጽንሑ ሓቢሩ። ኣቶ እያሱ ኣስዒቡ፣ እዚ ጉባኤ እዚ ብሰንኪ ለበዳ ኮሮና ቫይረስን ንምክልኻሉ ዝተኣወጀ ቅጥዕታትን ተደናጒዩ ምጽንሑ ብምጥቃስ፣ ኣብ ምምዕባል ንምሕደራ ዓቕሚ ሰብ ዘገልግል ዳታቤዝ ፕሮጀክት፣ ምምላስ ዘይትጥቀመሎም መድሃኒታት፣ ብድሆታት ማሕበር፣ ምድላው መጽናዕታዊ ጽሑፋት፣ ስልጠናታትን ካልእን ናይ ዝተሰላሰለ መደባት ጸብጻብ ኣቕሪቡ። ተጋባእቲ ጥዕና ሕብረተሰብ ንምሕላውን ሕብረተሰብ ንምንቕቓሕን ኣብ ዝተኻየደ ንጥፈታት፣ ሞያውያን ፋርማሲ ኣብ ማሕበር ተጠርኒፎም ዘካየድዎ ጻዕርታት፣ ከምኡ እውን ንሕትመት ዘይበቕዐ ኣብ 2004 ዝተነድፈን ኣብ 2023 ተመሓይሹ ናብ ተጋባእቲ ዝቐረበን ቅዋም ድሕሪ ምዝታይ፣ ብኣባላት ቦርድ ኣማእዛኒ መብርሂ ተዋሂብዎም። ኣብ መወዳእታ ድማ ንዝቕጽል ክልተ ዓመት ተገልግል 13 ዝኣባላታ ሓዳስ ፈጻሚት ቦርድ ብምምራጽ፣ ሞያውያን ፋርማሲ ቴክኒሻናት ካብ ተሓጋገዝቲ ኣባላት ናብ ሙሉእ ኣባልነት ክሰጋገሩ ብሙሉእ ድምጺ ደገፎም ገሊጾም። ፋርማሲቲካዊ ማሕበር ኤርትራ ብ12 ግንቦት መበል 18 ስነ ፍልጠታዊ ዋዕላ ምቅንዑ ዝዝከር እዩ። ኣህጉራዊ መዓልቲ ጥዕና ቡቕሊ ብደረጃ ሃገር ጥዕና ቡቕሊ ንምክልኻል ኣከባቢ ብዝብል ቴማ ብ12 ግንቦት ኣብ ቀጽሪ ማእከላይ ቤት ጽሕፈት ሚኒስትሪ ሕርሻ ተዘኪራ። ኣህጉራዊ መዓልቲ ጥዕና ቡቕሊ ብደረጃ ዓለም ከምኡ እውን ብደረጃ ሃገር ንካልኣይ ግዜ ትዝከር ከም ዘላ ዝሓበረ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና፣ ጥዕና ቡቕልን ኣከባብን ጥቡቕ ዝምድና ከም ዘለዎም ኣብሪሁ። ኣቶ ተኽለኣብ ኣስዒቡ፣ ሰብኣዊ ንጥፈታትን ክሊማዊ ለውጥን ኣብ ከባቢ፣ ጥዕና ቡቕሊ፣ ሕርሻን ስርዓተ ምግብን ጸቕጥታት ይፈጥር ስለ ዘሎ፣ ነዚ ሽግር እዚ ንምብዳህ ውህደት ኣህጉራዊ ጻዕርታት ኣገዳሲ ከም ዝኾነ ገሊጹ። ንተራ ሚኒስትሪ ሕርሻ ኣብዚ ጉዳይ ብዝምልከት ድማ ብድሆታት ባልዓት ንምምካት ምስ ኣህጉራዊ ማሕበረሰብ ጥዕና ቡቕሊ ብሓፈሻ ምስ ኣህጉራዊ ውዕል ምክልኻል ቡቕሊ ድማ ብፍላይ ዘድሊ ምትሕግጋዝን ጻዕርታትን ከም ዘካይድ ኣነጺሩ። ዳይሬክተር ጨንፈር ቁጽር ሃብቲ ቡቕሊ ኣቶ ስዒድ ኑረዲን ብወገኑ ዕላማን ኣገዳስነትን ኣህጉራዊ መዓልቲ ጥዕና ቡቕሊ ምብራኽ ንቕሓት ሕብረተሰብ፣ ምውጋድ ጥሜትን ድኽነትን ከምኡውን ምክልኻል ስነ ህይወታዊ ብዙሕነትን ኣከባብን ከም ዝኾነ ሓቢሩ። ሚኒስትሪ ሕርሻ ብምክልኻል ጥዕና ቡቕሊ፣ ምምካት ኣንበጣ ምድረ በዳን ካልኦት ባልዓትን ከምኡውን ባህርያዊ ድኹዕን ባህርያዊ ጸረ ባልዕን ንምትብባዕ ምስ ኣካላት መንግስትን መሻርኽትን ብምትሕብባር ከም ዝሰርሕ ብምጥቃስ፣ ምክልኻል ጥዕና ቡቕሊ ንክኢላታት ሕርሻ ጥራይ ዝግደፍ ከም ዘይኮነ ኣብሪሁ። ኤርትራ ካብ 1995 ኣባል ኣህጉራዊ ውዕል ምክልኻል ቡቕሊ እያ። ዝኽሪ መበል 35 ዓመት ህልቂት ሽዕብ፣ ሰብ ስልጣን መንግስትን ግንባርን ከምኡ ነበርቲ ሓውሲ ከተማ ሽዕብ መንሸብ ኣብ ዝተረኸብሉ ብ12 ግንቦት ተኻይዱ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ኣብ ዘስምዖ ቃል፣ ንተራን ኣበርክቶን ህዝቢ ሽዕብ ኣብ ሓርነታዊ ቃልሲ ብምጥቃስ፣ መግዛእታዊ ሰራዊት ስርዓት ደርግ ብ12 ግንቦት 1988 ኣብ ልዕሊኡ ብዝፈጸሞ ግፍዒ ኣስታት 420 ቆልዓ ሰበይትን ኣረጋውያንን ዝርከብዎም ዜጋታት ብታንክታት ክርገጹ ከለዉ፣ ብርክት ዝበለ ንዋይን ጥሪትን ከም ተቓጸለን ከም ተዘምተን ኣብሪሁ። ኣብቲ ከባቢ ዝነበሩ ተጋደልትን ካብቲ ህልቂት ንስክላ ዝደሓኑ ውጻእ መዓትን ድማ ነቲ ኩነታት ዝምልከት ቃል ምስክርነት ኣቕሪቦም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብወገና፣ እቲ ኣብ ልዕሊ ህዝቢ ሽዕብ ዝተፈጸመ ህልቂት መቐጸልታ ናይቲ ገዛእቲ ስርዓታት ኢትዮጵያ፣ ኤርትራ መሬታ እምበር ህዝባ ኣየድልየናን እዩ ብምባል ኣብ ዝተፈላለየ ከባቢታት ሃገርና ዘካየዶ ግፍዕታት ከም ዝኾኑ ብምጥቃስ፣ እዚ ግን ንህዝቢ ኤርትራ ጸኒዑ ቃልሱ ክቕጽል ድርኺት ፈጢሩሉ እምበር ከቶ ኣይንበርክኾን ኢላ። ኣብቲ ኣጋጣሚ ብጉጅለ ባህሊ ዋዲላባ ዝተዳለወ ነቲ ዝኽሪ ዘንጸባርቕ ስነ ጥበባዊ መሰናድኦታት ቀሪቡ። እዚ ከምዚ ኢሉ እንከሎ፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃም ኣብ ዓግማት ኣብ ሱዓ፣ ግራህ በልዲን ቅንጻልን ብምብጻሕ፣ ነቲ ካብ ከበሳታት ብዝወረደ ብርቱዕ ውሕጅ ዝዓነወ ዓግማትን ግራውትን፣ ከምኡ እውን ህዝብን ማይን ሓመድን ንምዕቃብ ዘካየዶ ዘሎ ንጥፈታት ድሕሪ ምዕዛብ፣ ናይ ማሽነሪ ሓገዝ ክግበረሉ ብዛዕባ ዝከኣል ምስ ዝምልከቶ ኣካላት ተመያይጣ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብምኽንያት 10ይ ፌስቲቫል ትካላት ላዕለዎት ትምህርቲ ፍልጠት ዕጥቅና ልምዓት ዕላማና ብዝብል ቴማ ኣብ ውሽጡ ከካይዶ ዝጸንሐ ውድድራት ብ12 ግንቦት ዛዚሙ። እቲ ንሰለስተ ኣዋርሕ ዝቐጸለ መደብ ውድድራት ስነ ጥበብ፣ መደረ፣ ክትዕን ትንተናን ብዝተፈላለየ ቋንቋታት፣ ሓፈሻዊ ፍልጠት፣ ድራማ፣ ዘመናዊ ሙዚቃ፣ ያታውን ዘመናውን ትልሂት፣ ምስሊ ገድሊ፣ ስእላዊ ምርኢትን ስፖርታዊ ንጥፈታትን ዘጠቓለለ ነይሩ። ዲን ኮሌጅ ሕክምናን ስነ ፍልጠት ጥዕና ኦሮታ ፕሮፌሰር የማነ ስዩም ኣብ መዛዘሚ ስነ ስርዓት ኣብ ዘስምዖ ቃል፣ ተምሃሮ ጎኒ ጎኒ ትምህርቶም ንዘርኣይዎ ዕዙዝ ተሳትፎ ብምምጓስ ኣብ መጻኢ ብዝበለጸ ኣወዳድባን ትሕዝቶን ክካየድ ዘለዎ ጽኑዕ እምነት ገሊጹ። ሓላፊ ሃማመተኤ ኣብቲ ኮሌጅ ኣቶ ኣብርሃለይ ኣሰፋው ብወገኑ፣ እቲ ዕላማ ክእለትን ዝንባለን መንእሰያት ንምትብባዕን ንምምዕባልን ከምኡ እውን ባህሊ ክብርታትን ስነ ምግባርን ንምኹስኳስ ብዓቢኡ ድማ ሓድነት ንምስራጽ ዘኽእል መድረኽ ምፍጣር ከም ዝኾነ ሓቢሩ። ብኻልእ ወገን ኣብ ንኡስ ዞባ ዓዲ ቀይሕ ንሰለስተ ኣዋርሕ ዝቐጸለ 18 ኣብያተ ትምህርቲ ዝተሳተፍኦን ቅነ ኣብያተ ትምህርቲ ምብራቓዊ ኣጻድፍ ብ9 ግንቦት ብውዕዉዕ ኣገባብ ተዛዚሙ። ኣብ ከተማ ዓዲ ቀይሕ ኣብ ዝተኻየደ መዛዘሚ ስነ ስርዓት ሓላፊ ቤት ጽሕፈት ትምህርቲ መምህር በየነ ተስፋይን ሓላፊ ስፖርትን ባህልን መምህር ኣማኑኤል መልኣከን ንዕላማ እቲ ቅነን ዝተኻየደ ንጥፈታትን ትሕዝቱን ዝምልከት መግለጺ ኣቕሪቦም። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ እቲ ቅነ ኣብ ምውርራስ ባህሊ ክብርታትን ኣገዳሲ ተራ ስለ ዘለዎ ኣብ መጻኢ ብዝለዓለ ክቕጽል ኣዘኻኺሩ። ኣብ መወዳእታ ንዕዉታት ሽልማት ተዓዲሉ። ስፖርታውን ባህላውን ቅነ ኣብያተ ትምህርቲ ዞባ ዓንሰባ፣ ኣመሓዳሪ ዞባ ዓንሰባ ዝርከቦም ሰብ ስልጣን ኣብ ዝተረኽብሉ ብ11 ግንቦት ኣብ ስታድዩም ከረን ብወግዒ ተኸፊቱ። ኣብ ጨንፈር ሚኒስትሪ ትምህርቲ ሓላፊት ንጥፈታት ባህልን ስፖርትን ጥዕናን መምህር ትዕግስቲ መሓሪ ኣብ ዘስምዓቶ ቃል፣ ሚኒስትሪ ትምህርቲ ጎኒ ጎኒ ስሩዕ ኣካዳሚያዊ ትምህርቲ ንጥፈታት ባህሊ፣ ስፖርትን ጥዕናን ብምውዳብ ተምሃሮ ብኣካልን ኣእምሮን ብቑዓት ክኾኑን ባህሎምን መንነቶምን ዝዕቅብሉ ንቕሓት ክድልቡን ይሰርሕ ከም ዘሎ ብምግላጽ፣ ንኡስ ዞባታት ንዘርእዮ ሓያል መንፈስ ተወዳዳርነት ሞጊሳ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ብግዲኡ፣ እቲ መደብ ብኹሉ መዳዩ ኣብ ህንጸት ሰብኣዊ ብቕዓት ብዙሕ ረብሓታት ከም ዘለዎ ብምጥቃስ፣ ኣብ ቅንያት ጽምብል ናጽነት ምክያዱ ረዚን ትርጉም ከም ዘለዎ ገሊጹ። ኣብዚ ኣብ ከተማ ከረን ዝካየድ ዘሎን ክሳብ 15 ግንቦት ዝቕጽልን ቅነ ተማሃሮ ንልዕሊ 300 ኣብያተ ትምህርቲ ዝውክሉ ካብ ትሽዓተ ንኡስ ዞባታት ዝመጹ ኣስታት 1800 ተማሃሮ ይሳተፉ ኣለዉ። ዝስዕብ ዜናታት ወጻኢ ንምክትታልኩም ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ጀርመን ኣስታት 3 ቢልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ናብ ዩክሬን ክትልእኽ ምዃና ኣፍሊጣ። እዚ ሓድሽ ደገፍ 30 ዘመናውያን ታንክታትን ልዕሊ 200 ሰብ ኣልቦ ነፈርትን ከም ዘጠቓልል ሰብ መዚ ጀርመን ሓቢሮም። እቲ ደገፍ ጀርመን ኣቐዲማ ኣብ ሓደ እብረ ንዩክሬን ካብ ዝገበረቶ ወተሃደራዊ ሓገዝ ዝዓበየ ምዃኑ ጸብጻባት የረድኡ። ጀርመን ኣቐዲማ እውን ታንክታት ዘጠቓለለ ወተሃደራዊ ደገፍ ናብ ዩክሬን ከም ዝለኣኸት እቶም ጸብጻባት የረድኡ። ካብ ሃገራት ምዕራብ ተወሳኺ ደገፍ ዝሓትት ዘሎ ፕረዚደንት ዩክሬን ቮሎዲሚር ዜሌንስኪ ኣብ ጀርመን ምብጻሕ የካይድ ከም ዘሎ ይግለጽ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ናብ ዩክሬን ዝልእኾ ዘሎ ገዚፍ ናይ ኣጽዋር ደገፍ ዓመቱ ኣሕሊፉ ንዘሎ ኲናት ዩክሬን መሊሱ የኽርሮ ከም ዘሎ ናይ ቀረባ ተዓዘብቲ ይጠቕሱ። ብመሰረት ጸብጻባት ኣሜሪካ ጥራይ ልዕሊ 100 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ልኢኻ ኣላ። ኲናት ዩክሬን ንመጠን መሸጣ ኣጽዋር ኔቶ ብናህሪ ከም ዝወሰኸሉ እዮም ወተሃደራውያን ክኢላታት ዝሕብሩ። ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ኣብ ጉዳይ ኒውክለሳዊ መደባት ኢራን ካብ ፖለቲካ ነጻ ዝኾነ መገዲ ክኽተል መንግስቲ ኢራን ጸዊዑ። እቲ ኣህጉራዊ ትካል ንኒውክለሳዊ መደባት ሃገሩ ብዝምልከት ንዝተበጽሐ ስምምዕ ፖለቲካዊ መልክዕ ከትሕዞ ስለ ዝጸንሐ ተግባራውነቱ ከም ተደናጎየ መንግስቲ ኢራን ወቒሱ ኣሎ። እቲ ትካል ኣብ ቴክኒካዊ መዳይ ናይቲ ስምምዕ ጥራይ ክዝቲ መንግስቲ ኢራን ብተወሳኺ ጸዊዑ። ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ንትግባረ እቲ ስምምዕ ንድሕሪት ክጎታ ምስ ዝጸንሓ ሃገራት ምዕራብ ከም ዝወገነ ኢራን ክትወቅስ ጸኒሓ። በዚ ድማ እቲ ኣብ 2015 ኣብ መንጎ ኢራንን ኣሜሪካን እትርከበን ሽዱሽተ ሓያላን ሃገራት ዓለምን ዝተበጽሐ ስምምዕ ገና ከም ዘይተተግበረ ይፍለጥ። ኣሜሪካ ኣብ 2018 ካብቲ ስምምዕ ምስሓባ ዝፍለጥ ኮይኑ፣ ኣብቲ ስምምዕ ዝኸተማ መሻርኽቲ ሃገራት ምዕራብ ድማ ንትግባርኡ ዘደናጉ ስጉምታት ክወስዳ ምጽንሐን ይሕበር። እቲ ስምምዕ ኢራን ኒውክለሳዊ መደባታ ከተጉድል፣ ኣብ ልዕሊኣ ጸኒዑ ዘሎ እገዳ ድማ ክለዓልን ዝብሉ ንጥበታት ዝርከቦ እዩ። ይኹን እምበር ኣሜሪካ ኣብ ልዕሊ ኢራን ተወሳኺ እገዳታት ብምጽዳቕ ነቲ ጉዳይ መሊሳ ከም ዝሓላለኸቶ ይጥቀስ። ኣብ ባንግላዴሽን ሚያንማርን ተኸሲቱ ዘሎ ሞቻ ዝተሰመየ ህቦብላዊ ማዕበል ከቢድ ንዋታውን ቁጠባውን ክሳራታት ከም ዘውረደ ተገሊጹ። በቲ ገና ዘይሃደ ተፈጥሮኣዊ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ብዝወረደ ከቢድ ዕንወት ኣስታት 1 ሚልዮን ሰባት ከም ዝተመዛበሉ ሰብ መዚ እተን ሃገራት ሓቢሮም። ብሰንኪ እቲ ሓደጋ ሎሚ 14 ግንቦት ብኣማኢት ኣማኢት በረራታት ከም ተሰናኸለ ክፍለጥ ተኻኢሉ ኣሎ። እቲ ማዕበል ኣብ ውሽጢ ዝሓለፈ 20 ዓመታት ኣብ ባንግላዴሽን ሚያንማርን ካብ ዝተኸስተ ተመሳሳሊ ሓደጋታት ዝሓየለ ምዃኑ ጸብጻባት የረድኡ። እዚ ከምዚ ኢሉ እንከሎ፣ እቲ ህቦብላዊ ማዕበል ይቕጽል ብምህላዉ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ብኣግኡ ይእመት። ባንግላዴሽን ሚያንማርን ህቦብላዊ ማዕበላት ብብዝሒ ኣብ ዝኽሰተሉ ከባቢታት ኤስያ ከም ዝርከባ ይጥቀስ። ንሰዓት ዝተዳለወ ሓፈሻዊ ዜናዊ መሰናዶ ንምዝዛም ኣርእስታት ዜና ክደግመልኩም። ፕረዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ንግሆ ከተማ ቤጂንግ ቻይና ኣትዩ። ጽዋእ ህያብ ናጽነት ኣብ ታሪኻዊ ዕርድታት ንኡስ ዞባታት ሻምብቆን ላዕላይ ጋሽን ምዕሩግ ኣቀባብላ ተገይሩላ። ፋርማሲቲካዊ ማሕበር ኤርትራ ክልተ ዓመታዊ ሓፈሻዊ ጉባኤ ብምቅናዕ ሓዳስ ኣካያዲት ኣካል መሪጹ። ኣብ ዜናታት ወጻኢ፣ ጀርመን ኣስታት 3 ቢልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ናብ ዩክሬን ክትልእኽ ምዃና ኣፍሊጣ። ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ኣብ ጉዳይ ኒውክለሳዊ መደባት ኢራን ካብ ፖለቲካ ነጻ ዝኾነ መንገዲ ክኽተል መንግስቲ ኢራን ጸዊዑ። ኣብ ባንግላዴሽን ሚያንማርን ተኸሲቱ ዘሎ ህቦብላዊ ማዕበል ከቢድ ንዋታውን ቁጠባውን ክሳራታት ከም ዘውረደ ተገሊጹ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ርሑስ ቅንያት ናጽነት ክኾነልኩም ይምነ። ብወገነይ ሰላም።